ናብ ሰላም ምህዳም ስዕረት ኣይኮነን ቢርጋለም ፍስሃ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ይመላልና ዳንበር እዚ ዘለናዮ ቅንያት ካብ ዝሓለፉ 2 ዓመታት እቲ ዝሓሸን ብናይ ተስፋ ተግባራት ዝተሰነየን ንምባል ዘኽእሉ ምዕባለታት ርኢናን ሰሚዕናን ኣለና። ንዜናታት ኩናትን ሞትን ዝተከአ ድሃይ ምስማዕ ህይወት ዝመልስ እዩ። ስምምዕ፣ ዘተ፣ ዕርቂ፣ ድርድር ድላዩ ስም ይወሃቦ ብዘይገድስ ኣርእስትናን ዛዕባናን ሰላም ምዃኑ ጥራይ እኳ ኣመና ደስ ዝብል እዩ። ፈለማ ወርሒ ሕዳር 2020 ክንድግምት ዘይተገብረሉ ቅስፈትን ሰቆቃን ኣብ ሰባት ዘኸተለ ኩናት ሰሜን ኢትዮጵያ ካብ ዝእጎድ እንሆ 2 ዓመታት ደፊኑ ዝዕጥቁን ዘርስኑን ካልኦት ዝቁለቡን ዝጥበሱን ካልኦት ዝፍክሩን ዝሕንሕኑን ካልኦት ዝወድቁን ዘይምለሱን ድማ ካልኦት በቲ ካልእ ሸነኽ ከዓ እቲ ዝካየድ ኩናት ስለ ሃገርና ተባህለ እቲ ዝወርድ ሕሰምን ኣድራዓን ግን ኣብ ዝባንተን ተምሳለት ሃገርን መሰረት ስድራን ዝኾና ደቂ ኣንስትዮን ህፃናትን እናኾነ 2 ዓመታት ሙሉእ ካብ ዝኸበደ ዝኸፍአ ካብ ዝሓሰመ ዝበኣሰና ሰዓበ ይትረፍ ብዓይኑ ዝረኣየን ኣካል ተኣድራዕ ክኸውን ዝተፈርደን ንሰማዕ እኳ ድቃስ ዝኸልእ ግፍዕን መቕዘፍትን ኣብ ልዕሊ ዜጋታት ጽሕዮ ህይወት ኣማኢት ኣሽሓት ደቂ ህዝቢ ኣብ ኩናት ሃሊቑ ስድራ ቤታት ንዓፀቦን ዓመፅን ተቓሊዐን ከርተት ምክልባትን ምምዝባልን እቲ ዝሓሸ መቕጻዕቲ ሓንቲ እኳን ዘይኣበሰ ሰላማዊ ህዝቢ ዝኾነሉ መድረኽ ተበፂሑ ብዘይ ምኽንያት ፍኽራ ኣብ ዕለተ ህልቂት ዳንኪራ በትንፋስ መንእስያት ላግፂ ብደም ህፃናት ስኽራን ተግባራት ዓመፅትን ጽሕፍቶ ንጹሃትን ኣርዩን ሰኒዱን ሓሊፉ ብቐደም እውን ኣብ ዓለም ዘተን ምርዳእን ክፈትሖ ዘይክእል ቁጻር ወይ ስኽን ምባልን ልዝብን ከብርዶ ዘይክእል ረፅሚ ስለ ዘሎ ይኮነን እዚ ኩሉ ኣደራዕ ዝሰዓበ ንኣሽቱ ጌጋታት ብዓበይቲ ጌጋታት ክእረሙ ስለ ዝተፈተኑ ብቐንዱ ከዓ ሓሳባትን ውጥናትን ናይ ሰብ ዘይንጹሕ ሕልና እዝንና ቃልቦን ስለ ዝረኸበ እዩ ነይሩ እምበኣር እዚ ኣብ መንጎ ዜጋታት ሓንቲ ሃገር ተኣጊዱ ንሕጊ ሕውነትን ጉርብትናን ብዘይምእዘዙን እናተሳወረ ንዓለምና ምጽዋዩ ዝኸብድ ስቓይን ቅዝፈትን ዘርኣየ ኩናት ኣብቂዑ ክበሃል ነይሩ ክስመ ሓሊፉ ክዝንቶ ህርፋን ተባሂሉ ጥራይ ዘይግለጽ ባህጊ ኩሉ ደላይ ሰላም እዩ ልክዕዩ ከምቲ ኣብ ጉዳይ ጥዕና ተደጋጊሙ ክበሃል ንሰምዖ ሕማም ደኣዩ ዝነጥብ እምበር ጥዕናሲ በብቑሪብ ዝመጽእ ከምኡ እምበኣር ከምቲ ኩናት ኣብ ሓደ መዓልቲ ወይ እውን ኣብ ሓደ ሰዓት ክጅመር ከም ዝኽእል ሰላም ንኽትመጽእ ግን ክንድኡ ይትቕልጥፍን እቲ ምንታይ ኩናት ነዘይ ምጅማር ክጠፍእ ዝነበሮ ግዜ ኩናት ነዘይ ምጅማር ክፍጠር ዝነበሮ ምኽኒት ኩናት ነዘይ ምፍጣር ክቐርብ ዝኽእል ዝነበረ እንትታት ኩናት ደው ነዘይ ምባል ወይ ናብ ሰላም ነዘይ ምምላስ እዩ ዝውዕል ብኣዝዩ ዘይጠቅም ክበሃል ዝኽእል ነጥቢ ተጎራፊጥና ኸነብቅዕ ብሰብ ጉዳይ ክውገድ ይኽእል ኣብ ዝነበረ ጉዳይ ንኸይትዕረቕ ካብቲ ዘበኣሰካ ጉዳይ ዝዓቢ ነጥብታት እናልዓልካ ካብ ሰላም ምህዳምን ዓቕሊ ሸምገልቲ ምፍታንን ርሑቕ ከይከድና ኣብ ከባቢናን ኣብ ተመክሮናን ክንረኽቦን ንኽእል ኣብ ፍቐድኡ ዘሎ እዩ ሰላም ግን ካብ ብሸምገልቲ ንላዕሊ ካብቲ ብርሑቕ ኮይኑ ንሰላም ዝጽውዕ ብዝያዳ በቶም ሰብ ጉዳያ እትናፈቕ ንዓታቶም ኣዕዚዛ ስለ እተርብሕ በዚ ኸዓ ኣብ ኩናት ደኣ እምበር ኣብ ስምምዕ ንሰላምሲ ሰዓርን ተሰዓርና ኣሎ ክበሃል ኣይከኣልን ኣብ ሰላም መን ዝያዳ ትረፈ እምበር መን ተሰዓረ ዝበሃል እውን ኣይህሉን እቲ ቐንዲ ከሻቐል ዝግብኦስ እዚ ስምምዕ ንሰላም
ملؤ سلام نفس سفنوهاو كالسقاقر يكالو يخون نسلام كعنقفون زنقلون زنقلون كبده زخيل صنعتك يهلودو زبلن نعوز مسلو حلفنا زحقفنا تمكرو زفلفلهم سقاتاتنيهم راديو إرنا راديو إرنا كاب كتما باريس محلالف بإرتوران غازيتنياتا زدالو نتا راديو እቲ ጉንበት 1998 ጀሚሩ ኣብ ውሽጢ 2 ዓመት ሲትረፍ ብ10ታት ዓመታት ክምለስ ዘይክእል ዕንወት ኣውሪዱ ድሕሪ 2 ዓመት ማለት ሰነ 2000 ደው ኢሉስ ንምፍራም ሰላም ዝበፅሐሞ ኣብ ታሕሳስ 2000 ዝተኸተመ ውዕል ሰላም ተስፋን ባህግን ሚልዮናት ሰማይ ዕሪጉ ነይሩ እዩ ትምህርቶም ኣቋሪፆም ናብ ዓውደ ግንባራት ንምፅምባር ናብ መደበራት ታዕሊም ዝወሓዙ መንእስያት ናብ ሙቕቲ ቤቶምን ቅርዓት ንእስነቶምን ከም ዝምለሱ ገይሩ ነይሩ እዩ ስድራ ቤት ደጊማ ክትተኣኻኸብ ሃረር ኢላ ነይራ ወለዲ ደጊሞም ናብ ኩናት ብዝወፈሩ ውላዶም ዝሸቐልሉ ግዜ ከም ዘይመጽእ ተኣማሚኖም ነይሮም እዮም ኣባላት ሰራዊት ድሕሪ ትሽዑ ሰላማዊ ናብርኦም ዝጅምሩሉን እፎይ ዝብሉሉን ግዜ ርሑቕ ከም ዘይከውን ግምት ነይርዎም እቶም ናብ መደበራት ታዕሊም ብምውራድ ሃገራዊ ኣገልግሎት ምፍጻም ዝጽበዮም ዝነበረውን ከምቲ ኣዋጅ ዝሕብሮ እተን ሃገር ከም እትእውዶም ዝተነግሮኦም 18 ኣዋርሕ ድሕሪ ምውድኦም ናተይ ዝብልዎ መደባት ህይወት ንኽቕይሱ ዝዕንቅፍ ኩሉ ይኽእል እዩ ንዝብል ስግኣት ቦታ ይነበሮምን ይኹን ግና ልብታ ስድራ ብባህግታት ክመልእ ከሎ ልቢ ካልኦት ከዓ ካልእ ተኣልም ነይራ ነዚ ዘካህደ ከዓ እቲ ዝሰዓበ እጉል ዓመታት እዩ ሰላም ኣብ እዝኒ ሰማዐ ተሰትያ ምስ ተረፈት ስምምዕ ሰላም ካብ ወረቐት ናብ መሬት ምስጋር ምስ ኣበየ እቲ ቃላት እውን ግብሪ ምዃን ምስ ኣቕበፀ ሕልሚ ህዝብን መራሕትን በበይኑ ምዃኑ ዕርቃኑ ወፂኡ ዋንኡ ዘይውንኖ ናተይ ዘይበሃሎ ግዜ ድማ ተኸቲልዎ ሓሊፉ ንሱ ኸይኣክል ወይ ብኡ ኸይብቃዕ ከዓ ኣብቲ ውዕል ሰላም ኣልጀርስ ተፈረመሉ ግዜ ዝተወልዱ መንእስያት ኣብ ናይ ህልኸኛታት ዓውደ ውግእ ዝጠፍኡላ ካልኦት ከዓ ካብ ጉዱድ ዕስክርናን ምጥባስ ኣብ ኩናትን ከምልጡ ካብ በዓቲ ናብ በዓቲ ክናጠሩ ዝሓድሩላን ኣብ ጉድጓድ ውኻርያ ዝውዕሉላን ኤርትራ ሒዝና ተሪፍና እቲ ን2 ዓመታት ዝቐጸለ ኩናት ኣብ ርእሲ እቲ ሽዑ ለኪሞ ዝኸደ ትንፋሳ ሽሓት ዋጋ ሚልዮናት ጸጋ ሃገርን ክሳብ ዝእዋን ህዝብና ድመየ ክነብር ዝኽእል ፍላጻታት እዩ ሓዲጉ ውዕል ሰላም ብዘይ ምኽባር ወይ ንተግባራውነት ብዘይ ምእዛዝ ብዘይካ ንሓድሕደን ዝወጣወጣ ኣእዳው ምእንቲ ሰላም ክብላ ናብ ኣንፈት ሰላም ሓንቲ ስጉምቲ ንኽመርሓ ብሕልና ዝተመልክዕ ጋራ ይረኣናን እቲ ንምጅማር ኩናት ዝቐልጠፈ ንስምምዕ ሰላሙን ዝደንኩ ሰላም ኣብ ምስፋን ግን ጠቕሊሉ ይበኺሮ ኣብ ክንድኡስ ሰላምን ባህጊ ህዝብታትን ኣብ ሰማይ ብምስቃል ውሕስነት ህላወኻ ምርጋጽ ከም ሜላ ተመሪጹ መሳርሒ ኮይኑ ዳንጋን ቅልጽምን ሓፋሽ እናመንጨቱ ባህማትን ዕሱባትን ዝሰወድሉ ኣይቁርጠም ኣይጥሓን 2 ዓመታት ዝወሰደ ገርዛም ግዜ እዚ ተመክሮ ዝምበኣርዩ ነቲ 20 ዓመታት ጸኒሑ ዝተኣጉደረ መጽ ከጥፍእ ተባሂሉ ይከናወን ዘሎ ውዕል ሰላም ጎቦ ልብና ክንከውን ወይ መሊእና ከይንሕጎስ ተሓጒስና እውን ከይንሰራሰር ዝገብረና ንሰላም ብኾንድኾን ዘጠምት ተመክሮ ብስግኣትን ጥርጣረን ዝምልከት ግርህና ዝነፍግ ስሑ ግዜ እቲ ግዜቲ ካብቲ ዝገበረና እቲ ዘስረጸልና ካብቲ ዘስረጸልና እውን እቲ ዝገበረና ካብ ሓድሕዱ ዘይሰናነፍ በሰላይ ሰኪሙና ሰላም ኣብ ስእሊ ኣእምሮና እውን ከምቲ ንደልያ ክንስእላ እንጽገም ኮይና ግዳያት ዘይምኹን ይሞት እናኾና ንመሰልና ይንትስእን ንወፅዓና ይንሓብርን ካብ ሞት ከዓ ኣይንድሕንን راديو إرنا
راديو إيرنا كاب كتما باريس محلالف بإرتوارن غازيتنياتا زدالو نتا راديو ኩናት ሰሜን ኢትዮጵያ ኩናት ሓድሕድ ዜጋታት ሓንቲ ሃገር ስለ ዝነበረ እቶም ተወዓዓልቲ ሰላሙን ወከልቲ ናይቲ ክልቲኡ ወገን እዮም። ሰላም ኣነ ሕይል ኣነባ ኣነ ስዒረ ኣነ እምበር ንሕና ኸሲብና ወይ ተበሊጽና ዝብል ኣመለኻኽታን መረዳእታን ኣብ መንጎ ዘለዎም ወገናት ክትሰፍን ኣይትኽእልን። ኣነ ዝበልክዎ መን ይዝቐይሮ ቃለይ ዕጸፍን ድምፀይ ኣይቅየርን በሃልቲ ንሰላም ቀተልታዮም። ሰላም ኣብ መንጎ ተዓበይትን ተነየትን ምቾት ኣይትረክብን። ሓደ ወይ ክልቲኡ ወገን ዋጋ ከይከፈለ ሰላም ክመጽእ ዝኽእል ነይሩ እንተዝኸውን ኩሉቲ ኣብ ዝሓለፈ ዓመታት ኣብ ልዕሊ ህዝቢ ኤርትራ ዝወረደ ኣድራዕ ኣይመወረደን። እምበኣር ከምቲ ፕሮፓጋንዳ ክስርሓሉ ዝፍተን ዘሎ እዚ ውዕል ሰላም ናይ ዓወት ልዕልና ዝምዝገበሉ ዘይኮነስ ብዘድሓንካዮ ህይወትን ክሳራታትን ተጠሚቱ እንቋዕ ኮነ ክበሃለሉ ዝግባእ እዩ። ንዓና ንኤርትራውያን ከዓ እቲ ኹናት ደኣዩ ኩናትና ዘይነበረ እምበር እዚ ሰላምሲ ጉዳይና እዩ፣ ሰላምና እውን እዩ። ህዝብና ዝተሸበረሉን ዝተኸላበተሉን መንእስያትና ዝተቐስፍሉን ዝተዋረዱሉን ኩናት ስለ ዝነበረ ካብዚ ነጥቢ ተበጊስካ እምበኣር እዩ ሕጂኸ ጉዳይና ጉዳይ ኤርትራ ናበይ ገጽዩ ዝብል ሕቶ እዋኑ ዝኸውን ማዕረን ወይ ልዕሊ ትቕድም ኢሉ ዝተጠቕሰ ነጥቢ ማለት ናይ ውዕል ኣልጀርስ ተመክሮን ኣብ ስነ ልቦና ኤርትራውያን ዝሕድሮ ልሕሉሕ እምነትን ከዓ እዚ ውዕል ሰላም ንኤርትራውያን ብኸመይ ክጸልወና ምዃኑ ንምግማቱ ዘጸግም ጉዳይ ሕትምቲ ገንኢ ኮይኑሎ። ጉዳይና ኩናት ኣብ ትግራይ ስለ ዝዓረፈ መንእስያት ኤርትራ እናተገፈፉ ናብ ኩናት ምውርዋር ክተርፈሎም ዘሎ ተስፋታት ኣቐሚጥና ስግኣትና ጐዲሉ ማለት ኣይኮነን። እዚ ከዓ ዋላ እውን ዝውዕል ሰላም ብዘይ ዝኾነ ኣበርን በሰርን ብዘይ ዕንቅፍትን ምስንኻልን ምዕባለታት ኣርእዩ ንስግኣትና ኮንዶኾን ክቕንጥጥ ኣብ ዝኽእለሉ ደረጃ ይብጽሕ። እቲ ኣብ መድረኻት ሰላም ዕምሪ ከም ዘይህልዎ ኣዕሪ ዝፈልጥ ኣብ ኤርትራ ዘሎ ስርዓት እንታይ ኣብ ዝመስል እከይነት ተጸሚዱን ተኣሊኾን ኩሉ ከም ዝኽእል ምግማት ይከኣል እዩ። ብዘይክኡን ብዘይካቶም ብትእዛዝ ዝነፍሱ ኣዳኽርቱን ካብ ሰላም ዘይረብሕ ሓደ እኳ የሎን። እንሆ ኸኣ ግዜ ካብቶም ከይሓሰቡን ከይመዘኑን ንኹናት ዝድግፉ ናብ ሓሲቦም ንሰላም ዝቃወሙ ኣሰጋጊሩና ኣሎ። ሰላም ግን ከምቲ ሓደ ካብቶም ናይ 20 ክፍለ ዘመን ናይ መንፈሳውነትን ፖለቲካን ዓበይቲ መራሕቲ ምንባሩ ዓለም እትጠቕሶ ናይ ሕጊ በዓል ሞያ ጸሓፋይን ኣብ ዘይጎነፃዊ ቃልሲ ዓብ ጽልዋን ስምን ዝገደፈ ህንዳዊ መሃንዳስ ካራምቻድ ጋንዲ ኢልዎ ተባሂሉ ተሰኒዱ ንረኽቦ ሰላም ንባዕላ ሽልማት እያ። ስሙ ምስቲ ብኤርትራ ናይ ዝተገብረን ዝግበር ዘሎን ዓመፅን ጥሕሰት ሰብኣዊ መሰላትን ተተሓሒዙ ክጥቀስ 10 ዓመታት ዘሕለፈ ጀነራል ቢትወደድ ኣብርሃውን ኣብቲ ጅግንነት ንኽንደይ ቀቲልካ ዘይኮነ ንኽንደይ ምሒርካዩ ዝበለሉ ስኑድ ቪድዮ ምሕረት፣ ዕርቂ፣ ሰላም ኣብ ዝቆሰለት ልብውን ትርከብ ያኽብል ንሰምዖ ኢና። ስለዚ ካብ ሰላም ምህዳም እምበር ናብ ሰላም መዕቋብ ስዕረት ኣይኮነን።